سلام كم يكنكم صبركم سمعتي زي جاتروز انترتينمنت يو ابز حلف سنبت مبل قدامي كفال زانتاي كالكون تخداتي نمبر نذكر كوينو نلوم دما مبل كلاي ني موداتن كفال حزم متيكم اللغو كبر سمعتي اغدي مكن حنت حبريت اللاتني بزحت سبات كل زانتاتاتي بفلاي دما زانتاي مفكركم بفيلم انت تقون نيرا بتعم تصبو مخونات زبل حسابات كأرولي تنحيهم نيروم انا دما بسنك عمتات كمزي سرحوا مستزاربكم كلنا نتا زانتا نكاتاتلا بلبس لنسمعه بعقمنا جيرنا كنمولا نخلينا هيلوم جو فاوند مي كفيتهم سلسرودلي أنا ونت حسب سلستقبلكوا كلكم نويح جزء كباكي تفلقوم مدباتي كتكاتلو تصنعكم تعذبتي كتحجزوني مستدليو أي مفكركم جروب كيرنا عب تحت اللينك خقد فلكم كتحجزوا تدليو سبات نتا لينك كفيتكم عامون كتساتفوا بخبري قدمكم كرة سمعتي نتقبر لي حجز أقدمه يمسكن نحججن نبتعستو كلايك فل كده قصت وإلى حديرة نقص عشدشتي كابجز آوتيا أبتان سرحت خدلا باور تسقيلا نبتي كتسالي بينا مس نفسات تعللولو زنبرت بوتا كدت بينا كوفيلا الحلوفة ببحدة برسامتيا كتمرمرو جمرت عوت نعان سدران سكبرلا تبوق كليتساتو دوي كونتسن سدرا نعوت كيدي فيوا يتبولو منبر بسبسب مسمعو قيوم وديوم يوم أبعد خوينهم زسمعوا زنبرو الزرباتات ون يسنبدهم سلازنبره دويلهم أنت قالي سب كم زيب لنا له أنت يتسقم كي كبلوا قلو محرت وريو أنا يكب جزاينا بسرعة بزحيت قدس الولايات الترلوم نيرا دعرق زيقن اتتسعيلات اتوز نبرت فيديوتات سئلتاتن ناب إرترعتيو بزح سب كريوس لزغالي نسدرعك بتحو مايدونكين تارسا منديل فليات زيت فلت بزيكا قونا كدان سر لبيساري أما زي فلت أقالهم كاب نبر وطعي ولا يتغف انبر زي تتسبي وكادتنا مسرعيو أبعد ملو مسحاق سب كوينهم نقالهم ون رقيمهم نراكا ما يهبو معهم زقددن عوت كم زقدفتو مسفلوتون مسكال اودين دا 9 عمت فيديوتات مسبتسحو منجن قالنا يكونتن إلو مكوحدوا ون جميرهم يوم محرت مسدرا كونه زغونه فتاوي كاب زيت الراغب دروش دشتو ورحي كيرانيرا زي چنقت زي كي ودؤتون كلا دما قبيصنيو الى قبيصاتو زنبرت عوت فرقي اكالو اب سهرا قديفو بسنك فقرا ابلي باي ساقي كم زلو ناتامروخ كم زخونن بتين وشطات سبري كاو زيت تصبيو قالات كيرو ارديو عيو محرت نبتي افيتا زنبره بنتون دتمتت كم عمو عنتا استبقسي حفيس نبعاتات تبتباب بلتو إدالي خانت كل تعسى حزوز متز نبرا نبعاتا يقفعتون كم دلا يكفسس يابك إداتلو سلمنتاي انتاي يزغون زلقو بعلا لنفسها كبير حتى غريبات الله اتز نبرا بلوت حيوتا نام مسلم من بارز غيرتو عطعسوا يانتا كساب بربرز مسل بغيت حجن حاوتي أنا ناتكي أدخلو نو روبيلكم وانتاك بلاني سبك قصحق أمان كركرو حساب أتوات روبيل مالت مسعاب تيك توك زسعسع أفكاري هايو بزح سب بفقرامي الزاربيو كندي فقراتون بناتهم فقري يقرمون يقنقون زقدد مسحق سب كي تخون يا دما نعوقت كدفو خمسي تخيل كمس خبدها مسوش تأسترادت بعلم فلتو أنا ناي نفسي كقبران لني مس نفسها كتقرق لنفسها نوساني ملونا تسنت كتابة رأسها كبتهم كلتا سبات كتقالها قلت قلسات اتي حق اقناي بتسحتون افامبر وشتاس تقبلو حسابي نبرن موبايل الإله اب انستغرامات وات كدم خلتا ورحيز تعنتا حنتي ناي بينا سئلت تريانيرا شدشتش حساب دما لاي كيرلانيرو ناب تيك توك تملست اب تيك توك اب سومن حنت جيزي فيديو تتسعنيها نتاني مود أتا مس روبيل دا 9 عمت زأتوتا فيديو ندارايت بزح حساباتا ديبتنا وردتن شعون دما ندخلو ناي تيك توك فيديو تاتا وتصدو بزح سب دما كتصحفلا جمره سلمنتا يوتيخيو
تبايسكم ديكم زبل حتوتات يوم زنبوانيروم درون فيسبوكان تخدت محرتن روبيلن تبايسهم زبل وركن الزح جميرو اتي كم نفاس قلطف زرعيت توري ابرس ጭንቀታ ካለ ጭንቀት ወስخلا እንታይቱ ሰባቢ ወጣይ አጭኸንታዮም ዝብሉ ዘሎ ከተንጸርጽር ጀመረት ሰብ አብይወታ ከአቱ መታን ዘሐለፈቶ ጻዕረ ረሲዓ ሐበሻ ሐሜትዮም ኢላ ክትረግሞም ጀመረት ካለ ትርጉምን ተረኸበት ናታን ናይሮቤልን ቪዲዮታት ጥራይ አውጽያቶ ጸኒሓ ነትናታውን አዳገመቶ እቲ ብዙሕ ሰዓብቲ ዝነበሩ አካውንት ናይ ቲክቶክ ድማ ቪዲዮ ዘይብሉ ጥርሖ ትረፈቶ ሮቤል ነዚ ምስራኤ ቴሌፎን አልዒሉ ደዊሉ ሓሪቁ ተዛረባ ስምዕኒ አና ብሰንኪ ከመዛረብ ሰብ ክኸውን ኣይኮንኩን እንታኾይነ ልኪ ክቲ ቪዲዮታት አውጪኽዮ ዘለኺ ክብረት ዘይብሉ ዘረባ ይደርብላ ሮቤል ከምስል ኣብ ቪዲዮ ክወፅኦም ከለዉ ፍሉይ ክብሪ ይህባ ብዙሕ ግዜ ሰርፕራይዝ ገብራ ኣብ ፊልም እውን ዘይረአ ክብረት እዩ ዘርያ ኣብ ተራ ህይወቶም ግን ይትረፍዶ ክብረት ገባ ከም ሰብ እውን ደው ኢሉ ብስነ ስርዓት ኣይዛረባን እዩ ዝነበረ ብዙሓት ኣዋልድ ኣብ ኮመንት ከም ዝወዲ ዝፍጠረልካ ክብላን ከለዋ ንምሕረት ግን ካልእ ትርጉም ነይርዎ ካብኡ ባድኣየ ድሕንክን ኢላ ብውሽጣ ተሓሚን ዝነበረት ባህርያቱ ብዙሕ ሕማቕ ከም ዘለዎ ዋላ ትፍለጥ እምበር ምስኡ ክትበኣስ ግን ተዝኸበደይ ነይሩ መስሓቕተን ይቐንኣለየን ኢላ ተሓስበና ዋልድ ክትከውን ኣይትደልን እያ አንተ ሮቤሌ ቅድም ጸገመይ ዘይተሓተኒ ጸገም ዝበሃል የብልክን ንስኺ እዞም ዝኣከብናዮም ፎሎወር ብሓደ መዓልቲ ክተጥፍዮም ደለኺ ሮቤ ንሶም ባዕሎም ፈልጡ ብቻ ካባካ ፎሎወር ወፃኢና ዓይካ ሓንቲ መዓልቲ ተገደሰለይ ግደፍና ኢኻ ኣብ እዝና ቴሌፎን ዓፂዋ ምሕረት ነቲ ብድሮ ካብ ዓወት ዝመጻ መግቢ እምሮ ዝኾነ ሓደሽቲ ቃላት ከተነብብ መሰንጀራ ከፈተቶ ዓጢያቶ ስለ ዝነበረት እቲ ዝመጻ መልእኽቲ ሽዑያ ትሪዮ ነይራ ነቲ ሓድሽ ካብ ዓወት ዝመጸ መልእኽቲ ከተንብብ ምስ ጀመረት ነብሳ ፈጥፈጥ ክብል ከሎ ተረድኣ እንታይ ኮይነ አንደበት ምርባሻ ሰንቢድዋ ነብሳ ፈተሸት ነቲ ብዙሕ ቃላት ሰጊራ ኣብ ታሕቲ ናይ መወዳእታ ዝበላ አንበበት ድሓንኩኒ ትብል ሓጻር ቃል ገይርዩ ነቲ ጽሑፍ ዓፂዎ ነይሩ ከም ብሓድሽ ንድሕሪት ተመሊሳ ሓደ ኢላ ከተነብብ ጀመረት ሜርሴ ትማሊ ነተልምን ዝብላ ቃላተይ ዝሰደድ ኩልኪ ንሽተይ መልስኺ ክጽበ ዝሕለፍክዎ ስቓይ ብእውነት እየ ዝብለኪ ኣነ ጥራይ ባዕለይ ዝፈልጦ ልክዕ ከምቲ ሓንቲ ደ 20 ዓመት ውላድ ክጠፍኡ ክትረኽብዮ ሓንቲ ሰዓት ተሪፈክሎ ዝበልዋ እሞ ኣብ ኣውቶቡስ ኮፍ ኢላ ትጽበዮ ዘሎ ትጽቢታ ዝነበረ ስምዒታ ምስ ናተይ ተመሳሳሊ ግበርዮ ኣንቲ ሜርሴ ግን ንምንታይ ተስፋ ትኸልኒ ንምንታይ ሓንቲ መስመር መጽሓፍ ይኸብደኪ ትማሊ እታ መዓልቲ ንዓኺ ኣዝያ ገዳሲት ነይራ ንዓይ እሞ ግደፍዮ ምናልባት ዕድል ተዘይገይረ ብህይወት እውን ተዘይሃለየ ብኻ መሊሰሉ ክትብለይ ክትነብሪ ትኾነ ሜርሴ ቃላት ክሰሚዐ እንተዝብገስ ደስ ምበለኒ ሎምንኮ ናበይ ምዃንና ይንፈልጥን የበግሱን ኣለዉ ኣነ ስለዘይከፈልኩ ገዲፎምኒ ክኸዱ ሓሲቦም ነይሮም ደግማይ ግን ክትብገስ ይኸኢሎምን ኣለዉ እዛ ሞባይል ናይ ዝምሳይ ዘሎ ወዲ ስለ ዝኾነ ደጊምካ ክትረኽብኒ ኢኺ ኣምላኽ እንተፈቒድዎ ግን ብሰላም እንተወፅየ ሓንቲ መዓልቲ ዋላ ሓንቲ ደቂቕ ክዝክርየ ክመውት እቲ ዝዓበየ ናይ ህይወተይ ጸሎት እዩ ሜርሴ ትፈልጢ ማረኽነይ ከም ዘፍቅረኪ ሓሳብና ሓዋሩን ኣብ ልበይ ክትነብረ ምዃንኪ በስካ ጣዕሚ ክነግረኪ እየ እቲ ዝነውሐ ዓመታት ብዘይበኣኺ በይነይ ዝሕለፍክዎ ምስቲ ምቁር ቃንዛ ፍቕርኺ ዝተዓመ ህይወት ምንባሩ ክሓባልኪ ይደልን ዓመት ሙሉ ኣብ ሳራን ኣብ ሊብያን ዝሕለፍክዎ ሽግረይ ኣብ ነብሲ ወከፍ ደቂቕ መትረፍ ኣብ ነብሲ ወከፍ ካልኢት ሽምክ እንዳፀዋዕኹ በቲ ገና ዘይጠዓምክዎ ፍቕርኺ እንዳተዘናግዕኹ ከም ዝሓለፍክዎ እውን ይሓባልክን እየ ሜርሴ ወትሩ ልበይ ሓሳብና ሓዋሩን እቲ ሓንትን እንኩን ዘፍቅራ ሰብ ምዃንኪ ብዘን ውሕዳት ቃላተይ ይገልጸልኪ ቻው ሜርሴ ምሕረት ኣንቢባ ወዲያ ለካ ነብሳ ፈጥፈጥ ዝብል ዝነበረስ ነዚ ከተንብብ ስለ ዝኾነት እዩ ውዲ ኣቢላ ዘይወሰነት እምበር ልባ ሙሉእ ብምሉእ ናብ ዓወት ኣዘንቢላቶ እያ ካልኣይ ዕድል ግዲ ኣብ ህይወት ዘየለ ኮይኑ ግን ዓወት ካልኣይ ግዜ ክትረኽቦ ከምዘይትኽእል በተን ውሕዳት ቃላቷ ተንቢላ ኣሎ ካብ ዝነበረቶ ተሲኣን ገዝኣ ከደት ኣብ ገዝኣ ቤና ተዓፂኣ መስተ እንዳሰተየት 4 መዓልቲ ተሳቒት ኩሉ ብዛዕባኣ ዝበሃል ዝነበረ ክትሪኦም ከላ መሊሳ ጭንቀት ትውስኽ
ክንደይ ሰብ ዛኽብርቲ ሰብ እዞም ብሉጻት ፍቑራት ከም ዘይበሎም ዳግማይ ድማ ብስእሎም እንዳተላገጹ ወይ ፍቑራት ዘይተባኢሶም እንዳበሉ ከዋርድዎም ከለዉ ትሪኦ ቪድዮታት ንስቃያ ካልእ ስቃይ ወሰኸላ እቲ ሓቂ ውሽጣ ግን ብዘይካ ንሳ ቤና ዝኾነ ዝፈልጦ ሰብ ኣይነበረን ክንደይ ሰባት ክድውሉላን ከለዉ ነቲ ዝኾነቶ ወሬ ክወስዱ እምበር ንስቃያ ክሰምዑን ጎኑ ክኾንዋን ኢሎም ኣይኮኑን 5 መዓልቲ ኣብ ገዛኣት ዓፅያ ኣብ መበል 5 መዓልቲ ናይ ምሸት ኣብ ፌስቡክ ሓደ ጽሑፍ ኣንበበት ዘይሕጋውያን ኣፍሪቃውያን ስደተኛታት ዝጸዓነት መርከብ ኣብ ማእከላይ ባሕሪ ምጥሓላ ተፈሊጡ ክሳብ ሕጂ ክንደይ ሰባት ከም ዝሞቱ ዝተረጋገጸ የለን ግን ብዙሓት ካብኣቶም ሜቶም ክኾኑ ከም ዝኽእሉ ይግመት ዝብል ሓፂር ጽሑፍ እዩ ነይሩ ጽባሕ ንብገስ ኣለና ትብል ናይ ዓወት ጽሕፍቲ ቅጅል ኢላታ ዓወት ምስኦም ኣሎ ኢላ ስለ ዝገመተት ቤና ውሽጢ ገዝኣ ተሳኺት ቲክቶክ ኢንስታግራም ዓፅያ ፌስቡክ ጥራይ መርድእ ናይ ዓወት ተጸበየት ካብ ዝፈረሕቶ ኣይወፀትን ዓወት ከም ዝመተ ብመታዓቢቱ ስእልታቱ ፖስቱ ክኸውን ጀሚሩ እዚ ቀልጢፉ ይበፂሕዋ ንዓወት መርድእ ጥራይ ግን ኣይኮነትን ትርኢ ነይራ ኣብ እስራኤል ምስኡ ዝቕመጡ ዝነበሩ መታዓቢቱን መሳርሕቱን ከምኡውን ናታን ንዓወት ርክብ ዝፈልጡ ዝነበሩ ሰባት ስእላ እንዳሰነዩ ቀታሊት ሓውና ብምባል ኩሉ ንሳ ምስ ዓወት ዝተጻሓፈቶ ጽሑፋት እንዳሰነዩ ነቲ ኣብ ርእሲ ዓወት ዘወረደቶ በደላት ሓደ ብሓደ ክጽሕፍዎን ከጋልጽዎን ጀመሩ ድሕሪዚ ምሕረት ኣይከኣለትን ካብ ኩሉ ሰብ ምስተነጸለትን ኩሉ ሰብ ምስ ጸላኣን ህይወታ ጸሊኣ 3 ግዜ ነፍሲ ቅትለት ፈቲና ኣይኮነላን ከም ሰብ ክትነብር ሞራል ጌራ ዳግማይ ካብ ዝነበረቶ ጌጋ ተገላጊላ ንሕዋታ ክትምህር ዝገበራ ግን ሓንቲ መልእኽቲ ካብቶም ምስ ዓወት ዝነበሩ እሞ ብህይወት ዝተረፉ ሰብ ዕድል ሓንቲ ዲያሪ ምስ መጸታ እዩ ዓወት ዳግማይ ህይወት ዘሪኣ ክትነብር ዘኽእላ ሓይሊ ዝህብዋ ካብ ናቱ ሓይሊ ዝመቕሉ ቃላት ሰዲድላ ምሕረት ድማ ድሕሪያ ግዜ ኩሉ ስእልታታ ካብ ሶሻል ሚድያ ወፂኣ ንሳት ውንኖ ህይወት ረኺባ ምስተዓወት ሰደደላ ስእልታታ ቀናቢራ ኣብ ገዝኣ ስእሉ የዕብያ ብመንፈስ ምስተዓወት ክትነብር ጀሚራ ንሕዋታ ድማ ብጃቕን ብጊዜያዊ ዝናን ሽምናይ ትሽከዓ ዝነበረክን ህይወት ኣይተፍርሳ ትረኽቦ ሽም ንግዚኡ ብምባል ሓፂር ምኽሪ ተመሓላልፍ كرات سمعتي أبل تخفلات مغيلة زغرب كواها أبزي كتزازمة بارز خبركم سمعتي أبز قدسل كالزانتا حزلكم كمتي كسب شعوكين أبزل لنا يو سلام من تقنا نخلاتنا بجاها نخلو متسوار كالمي بجاها شاغلو